ሎሚ ጎይታ ዘጀምረና ኣርእስቲ ክብ ዝበሉ ትምህርታት ብዝብል ብጀነራል ኣርእስቲ ክብ ዝበሉ ትምህርታት ንሎሚ ዝተዳለዉ ልዑል እምነት ዝብል እዩ። ጎይታ ብዝተፈላለየ ኣብ ዝሓለፈ ኮሌጅ ተምሃርኩም ብፍላይ ልዑል መሰረት ካልእ ካልእ ትምህርታት ክትመሃሩ ከለኹም እቲ ልዑል ዝብል ሓሳብ ርኢናዮ ነይርና። ሎሚ ድማ እቲ ልዑል እምነት ዝብል ሓሳብ እግዚኣብሔር ዝሃበና ትምህርቲ ብምስትውዓል ክንወስዶ ኢና። ኢየሱስ ጌታ ነው። ቅድሚኡ ግን ኣብቲ መሰረታዊ እምነት ዝብል ሓሳብ ኣብኡ ቅድም ናብቲ ልዑል እምነት ምእታውና መሰረታዊ እምነት ከነስተውዕለሉ ኣብ ዘለና ካብ ትምህርቲ ድሕነት ጀሚርካ ኣማናይ ወይ ኣማኒ ካብ እምነት ወፂኡ ክነብር ስለ ዘይክእል ጻድቕ ብእምነት ይነብር ኢሉ ቃል ኣምላኽ። ጻድቕ ብምንታይ ዝነብር? ብእምነት። ከም በሎ ጻድቕ ብእምነት እዩ ዝነብር በልዎ። ስለዚ ካብ እምነት ወፂኻ ክትነብር ኣይትኽእልን ኢኻ። ናይ ጻድቕ ወሳኒ ግዝኣት በልዎ፣ ናይ እምነት ግዝኣት እዩ በልዎ። ኣማኒ ካብ ግዝኣት ናይ እምነት ወፂኡ ናብ ዝረአ ግዝኣት ተኣትዩ ዓለማዊ ኮይኑ ማለት እዩ። ብዝረአ እንተተመሪሑ ዲያብሎስ ክመርሖ እዩ። ከም በሎ እንታው ብዝረአ እንተተመሪሕካ ዲያብሎስ ክመርሓካ እዩ በሎ። ምክንያቱ ብዝረአ ዓለም ንመን እያ ምችእቲ? ንዲያብሎስ እያ። ስለዚ ብዝረአ ዝምራሕ እንታይ እዩ? ኣብቲ ናይ ዲያብሎስ ወጥመድ ክኣቱ ቀረባ እዩ። ምክንያቱ ዝረአ ሎሚ ኣሎ ጽባሕ የለን። ሎሚ ይሞቐካ ጽባሕ ዝሕለካ፣ ሎሚ ገንዘብ ትረክብ ጽባሕ ትስእን። ስለዚ ኣብ ዝረአ ተወኪልካ ትኸይድ ኣማኒ እንድሕር ኮንካ ቀልጢፉ ናብቲ ናይ ዓለም መርበብ ክትኣቱ ቀረባ እዩ። ናብቲ ናይ ጸልማት መርበብ ክትኣቱ ቀረባ እዩ። ስለዚ በዚ እዩ ጻድቕ ብእምነት ዝነብር። ስለዚ ኣብቲ መሰረታዊ ሓቂ ናይ እምነት መጀመርታ ካታጎሪ ናይ እምነት ኣብቲ መሰረት ጌና ኣማኒ ከይኮንካ ከለኻ ናብ ጎይታ ክትመጽእ ቁጽሪ 1 ክትሰምዖ ዘለካ ቃል ክርስቶስ እዩ። ምኽንያቱ ሮሜ 10:17 እንታይ ይብል? እምነት ካብ ምስማዕ እያ፣ ምስማዕ ከዓ ካብ ቃል ኣምላኽ ወይ ካብ ቃል ክርስቶስ እዩ። ስለዚ ክትውለድ ተኾይንካ ክትሰምዕ ኣለካ ማለት እዩ። ስለዚ ዛትስ ዋይ ሰባኺ ዘድሊ። ሰባኺ ንምንታይ ዘድሊ? ቃል ክዘርእ። ምክንያቱ ቃል ነቲ ቃል ዘእተዎ ክሰምዖ ምጀመረ እዩ ዝውለድ። እቲ መንፈስ ኣምላኽ ከዓ ይወልዶ። ስለዚ ብምስማዕ መሰረታዊ ምውላድ፣ ብምስማዕ መሰረታዊ ፈውሲ፣ ብምስማዕ መሰረታዊ ምዕባይ ይካየድ እዩ ማለት እዩ። ስለዚ ኣብቲ መሰረታዊ ኣካይዳ ናይ እምነት እምበኣር ቁጽሪ 1 ክርዳኣና ዘለዎ ምስማዕ ኣገዳሲ ምዃኑ እዩ። ግን ካበይ ትሰምዕ እዩ እቲ ሕቶ። ብእዝንኻ በዚ ናይ ስጋ ናይ ህዋሳት እዝኒ ትሰምዕ እንተሊኻ ግን እንታይ ሽግር እዩ? ሰብ ኩሉ ብህዋሳቱ ይሰምዕ እዩ። ፍልልይ ግን ኣበይ እቲ ፍልልይ? ምክንያቱ ዝኾነ ይኹን ምስማዕካ መጀመርታ እግዚኣብሔር ኣብ ልብኻ ብልብኻን እንድሕር ዘይሰሚዕካዮ እግዚኣብሔር ኣይሰማዕካዮን። እግዚኣብሔር ምትሓዙ ምስ ልቢ ስለ ዝኾነ ምስ እዝኒ ኣይኮነን፣ ምስቲ ትሪኦ ወይ ምስቲ ትሰምዖ ኣይኮነን፣ ብህዋሳት ማለት እዩ። ስለዚ ካብ ልብኻ ዝተቐመጠ ናይ ምስማዕ ብቕዓት ተዘይብልካ ካብ ደገ ክትሰምዕ ኢኻ። ሰብ ካብ ደገ ይሰምዕ፣ እግዚኣብሔር ግን ኣብ ልቢ እዩ ዘቕምጥ። ስለዚ ምስማዕካ ካብ ልቢ እንተዘይኮይኑ ኣይሰማዕካን። ዛትስ ዋይ እቲ ናይ ምስማዕ ኣሰራርሓ ናይ ኣምላኽ ንደቂ ሰባት ኣብ ደገ ዘሎ ድምፂ ኣይኮነን ዝመፅእ፣ ኣብ ልቢ እዩ ዝህብ እቲ ድምፂ ማለት እዩ። ዛትስ ዋይ ክሳብ ናብ ልቢ ዘይሰማዕካ፣ ብልብኻ ክሳዕ ክትሰምዕ ዘይጀመርካ፣ ነቲ ናይ እምነት መሰረት እንታይ ኣይኮንካን ማለት እዩ፣ ክስረት ከቢድ እዩ ማለት እዩ። ስለዚ ምስማዕ ብልቢ ካብ ኮነ፣ ኣብ ልብኻ ዝተዘረበ ዘረባ ናይ እግዚኣብሔር ዝተቐመጠ ቃል ናብ መንፈሳዊ እዝንኻ ክሳዕ ዝመጽእ፣ መጀመርታ እግዚኣብሔር ኣብ ልብኻ ይዛረብ ማለት እዩ። ስለዚ ክትሰምዕ ዘለካ ካብ ደገ ኣይኮነን፣ ካብ ልብኻ እዩ። ክትሰምዕ ዘለካ ካብ ጥቓኻ ዘሎ ሰብ ኣይኮነን። ክትሰምዕ ዘለካ ካብ ሕሹኽታ ናይ ጸልማት ኣይኮነን። እግዚኣብሔር ፐርፌክትሊ ኣብ ልብኻ ክዛረብ እዩ። ምክንያቱ ውሽጣዊ ኣዘራርባ ናይ ኣምላኽ እንድሕር ዘይተረዲእና፣ ምስማዕ ድማ ካብ መን ክኸውን እዩ? ካብ ደገ ክኸውን እዩ፣ ካብ ርሑቕ ክኸውን እዩ፣ ካብ ዝተፈላለየ ክኸውን እዩ፣ ካብ ጸላእቲ፣ ካብ መናፍስቲ እውን ክኸውን እዩ። ክትፈልዮ ኣይትኽእልን ኢኻ። የሱስ ጌታ ነው። ስለዚ እቲ መሰረታዊ ሓቂ ናይ እምነት እምበኣር፣ ሰብ ብእምነት ይነብር ኣሎ፣ ብእምነት ይሰምዕ ኣሎ፣ ብእምነት ይጓዓዝ ኣሎ ክንብል እንድሕር ጀሚርና ወይ ክንብል እንድሕር ኮይና፣ ብልቢ ናይ ምስማዕን ናይ ምሓዝን ብቕዓት ተሊና እዩ። ብልቢ ክትሰምዕ እንተዘይጸኒሕካ፣ ጌና ምስማዕ ኣይጀመርካን። እግዚኣብሔር ኣይኮነን ዘይተዛረበ፣ ንስኻ ግን ድሮ ነቲ ናይ ምስማዕ ቦታኻ ብእዝንኻ ስለ ትጽበ ዘለኻ፣ ጌና ተኸፊቱ ከሎ ኣብ ናይ እዝኒ ምስማዕ ኢኻ ዘለኻ ማለት እዩ። ስለዚ ካብ ኣምላኽ እትቕበሎ ድምጺ ካብ ልቢ ተጓዒዙ ናብ ኩሉ እግዚኣብሔር ዝደልዮ ቦታ ክበጽሕ ተኾይኑ፣ ኣብ ልቢ ኣምላኽ ክሳዕ ክንደይ ትሰምዖ ክትፈልጥ ኣለካ። ተዘይኮይኑ መብዛሕትኡ ብናይ ደገ ድምጺ እዩ ዝሰምዕ ማለት እዩ። ብናይ ዓርከ መሓዛ፣ ብናይ ሰብ፣ ብናይ ጸላኢ፣ ብናይ ርሑቕ፣ ብናይ ቀረባ ብእኡ እዩ ዝሰምዕ። ብእግዚኣብሔር ኣይሰምዕን እዩ። That's why እግዚኣብሔር ነዚ ነገር እዚ ንምክንዋን እዩ እምበኣር፣ ብብዙሕ መንገዲ ከመይ ገይሩ ነቲ መሰረታዊ እምነትና ይስርት፣ ብመስፈር እምነት ንብሉእና ማዕረ ዝኾነ መበገሲ ዝገበረ። ልክዕ ምስ ተወለድና ውሉድነትና ካብ ጸጋ ስለ ዝኾነ፣ ቢልቲን ወይ ድማ ሙሳና ብውሽጥና እንታይ ይኸውን? ካብ ውሉድነትና ዝብገስ እምነት ሒዝና ንውለድ። ስለዚ ነዚ ኣብ ምዕባይ ንዕኡ ኣብ ምኹስኳስ እንድሕር ነፊዕና ግን እንታይ ንኸውን? እግዚኣብሔር ብኣና ሓሊፉ ክዛረብ ይኽእል እዩ። የሱስ ጌታ ነው። ስለዚ እዚ ጉዕዞ እዚ እምበኣር ብብዙሕ መንገዲ ኣብ መሰረታዊ ናይ ፈውሲ፣ መሰረታዊ ናይ ምስማዕ ኣገልግሎት፣ ናይ ፈውሲ ኣገልግሎት ናይ እምነት መሰረት እዩ። ምክንያቱ ናይ ፈውሲ እቲ መሰረታውያን ኣርእስታት ብዙሓት እዮም። መሰረታዊ እምነት ኢለ ድሕሪ ልዑል እምነት ቅድሚ ምእታወ ግን እቲ መሰረታዊ ሓሳባት ትንክፍ ትንክፍ ከብሎ እዩ። እግዚኣብሔር ይባረኽ። ስለዚ ናይ ፈውሲ ኣገልግሎት ክትረክብ እንድሕር ኮይንካ መበገሲ ኣሰማምዓኻ እዩ ዝፍውሰካ ማለት እዩ። ምክንያቱ ቃል ኣምላኽ እንታይ ይብል ኣሎ? ሕማምና ጾሮ ብስምብራቱ እንታይ ይኹንኩም ዝተፈወስኩም። ስለዚ ነዚ ቃል እዚ ኣብ ምስማዕ እዩ ንዓኻ እንታይ ዝኸውን? ሬቨሌሽን ዝመጽእ፣ ምግላጽ ዝመጽእ ማለት እዩ። ብልብኻ እንድሕር ተገሊጹልካ እዩ ኣብ ልብኻ ዝገዝእ። እንድሕር ዘይተገሊጹልካ እቲ ፈውሲ ግን ስምብራቱ ተፈዊሱ እንታይ ማለት እዩ? ኣብ ውዕለት መስቀል ሕማመይ፣ ሓጢኣተይ ኩሉ ተወሲዱ፣ ድኽነተይ እንታይ ማለት እዩ? ነዚ ድምፂ እዚ ክሳብ ኣብ ልብኻ ገዚኡ ናብቲ ዝተደለየ ስፍራ ዝጓዓዝ እንታይ ክትገብሮ ኣለካ? ኣብ ልብኻ ብምልኣት ግዝኣት ሒዙ ዶ? ወላ ነቲ ፊደል ኢኻ ትደግሞ? ብስምብራት ኢየሱስ ክርስቶስ ተፈዊስካ። ኦኬ፣ ኣብ ልብኻ ግዚእካዮ ዶ? እንተ ዘይግዚእካዮ ናብ ካልእ ስፍራ ናይ ህይወትካ ክጓዓዝ ኣይክእልን እዩ። ስጋኻ ተሓሚሙ ከተጓዕዞ ኣይትኽእልን ኢኻ። ኣእምሮኻ እንድሕር ገለ ሓሚሙ ከተጓዕዞ ኣይትኽእልን ኢኻ። ስራሕካ እውን እንድሕር ተበላሽዩ ከተጓዕዞ ኣይትኽእልን ኢኻ። ምኽንያቱ ኣብ ልብኻ ግዝኣት የብሉን። ስለዚ ፈውሲ መጀመርታ ነቲ ተፈዊስካ ኢኻ ዝብል ቃል ኣብ ልብኻ መሊኹ ዶ? ኣብ ልብኻ ገዚኡ ዶ? ሰሚዕዎ ዶ? ልብኻ ግዝኣት ፈጢሩ ዶ? እዚ ግዝኣት እዚ እንድሕር ዘይብሉ ኣብ ልብኻ፣ ስጋኻ ገለ ምስ ኣሕመሞ ናባይ ኢኻ፣ ናብ ደገ ኢኻ ትኸይድ፣ ናብ ልብኻ ኣይኮንካን። ኣብ ውሽጥኻ ዘሎ ሓይሊ ትጥቀም ኢና። ዛትስ ዋይ እኮ ካብቲ ኣብ ዓለም ዘሎ ኣብ ውሽጥኹም ዘሎ ሓይሊ ይብርትዕ ዝብል። ስለዚ ነቲ ብርትዐ ዝበሃል፣ ሓይሊ ዝበሃል ኣብ ውሽጥኻ ግዝኣት እዩ። ፈውሲ ሒዝካ ዶ ውሽጥኻ? ነቲ ቃል ሰሚዕካዮ ዶ? ካብ ቃሉ ወሲድካ ኸ ኣባኻ ግዝኣት ሒዙ ዶ? እዚ እንድሕር ዘይሃልዩ ናይ ምጉዓዝ ብቕዓት ኣይክህልወካን እዩ። ኣታ እታ ጥቕስስ ክድገመለይ ኢኻ ትብሎ። ብስምብራቱ ሓውየ፣ ገና ልብኻ ኣይኣተወን። የለን ኣብ ውሽጥኻ፣ ሰፈር የብሉን። ብሬቨሌሽን ኣይተነደቐን፣ ኣይተሃነጸን። ድሕሩ ምስ ሓመምና ኢና ነናዲ ጥቕሲ። ኢሳያስ 53 እንድያ፣ ጴጥሮስ ኣይኮነን። ኣባኻ እንታይ ክኸውን ኣለዎ? ቅድም ክህነጽ ኣለዎ። ግዝኣት ክሕዝ ክኽእል ኣለዎ። ምልኪ ክሕዝ ክኽእል ኣለዎ። ኣብ ልብኻ ከይገዝአ ግን ከተሽርፎ ኣይትኽእልን ኢኻ። That's why ነዚ ሕጂ ነቲ መሰረታዊ ሕማማት፣ መሰረታዊ ድኽነት፣ መሰረታዊ ናይ ስራሕ ምብልሻው፣ ዝተፈላለየ ርእስና ዘማእኽሉ ነጥብታት ኣብቲ መሰረታዊ ናይ እምነት ኣገልግሎት ክፍትሑ ዝግብኦም ማለት እዩ። ርእስና ዝትንክፉ ነገራት ኩሎም ማለት እዩ። ካብ ርእሰይ፣ ጨጉረይ፣ ኣካለይ፣ ስርሐይ፣ ቤተይ ገለ ዝብሉ ኣብቲ መሰረታዊ ኣርእስቲ ናይ እምነት እንታይ እዮም ማለት እዩ? ሶሉሽን ኣለዎም፣ ተፈቲሖም እዮም። እዚ ኣፈታትሓ ግን እዚ ብኸመይ ነቲ ፈውሲ ትወስድ ግን ምርዳእ የድልየካ። ተፈዊስካ ምስ በልኩኻ ኣነ ኣብ ልብኻ ዘይትኸፍት ተኾይንካ፣ ልብኻ ነቲ ድምፂ ብምልኣት ዘይቀበሎ እንተልዩ፣ ብእዝንኻ ጥራይ ዝሰምዓኒ እንተሊኻ ፈውሲ ክትወስድ ኣይትኽእልን ኢኻ። ናትካ ከሎ ማለት እዩ። ኣብ ክንዳኻ ተፈጺሙ ከሎ፣ ኣብ ክንዳኻ ሃብቲ ኣምላኽ ተፈጺሙ ከሎ፣ ብዙሕ ሃብቲ በረኸትን ናይ እግዚኣብሔር ኣብ ልዕሊ ቤትካ፣ ኣብ ልዕሊኻ፣ ኣብ ልዕሊ ኩሉ እስኻ ትዓዮ ነገር እግዚኣብሔር ኣቐዲሙ ፈጺምዎ ከሎ። ምኽንያቱ ብዙሕ ሰብ እግዚኣብሔር ዘይዓረቆ ነገር የለን። እግዚኣብሔር ብገዛእ ርእሱ ዓሪቑና እዩ። ምስ መን? ምስ ኩሉ ነገር። ስለዚ ንኣምላኽ ኣይኮነን ሕቶኻ ክኸውን ዘለዎ፣ ንርእስኻ ይኸውን ዘለዎ እቲ ሕቶ። ምውራድ ኣብዩካ ቃል ኣምላኽ መዲቴት ግበር። ጸሎት ጸሊ። ክሳብ ኣብ ልብኻ ግዝኣት ዝሕዝ እንታይ ግበር? ድሕር ንኣብነት ቀጥታ የሱስ ክርስቶስ ብብዙሕ ግዜ ኣብ ኣገልግለቱ ክፍውስ ከሎ፣ እምነት ክፈዊሳትክ ክብል ከሎ፣ ድሮ እቲ ድምፂ ዘውፅኦ ዘሎ የሱስ ክርስቶስ ኣብ ልቦም እንታይ ይኸውን ኣሎ? ንየሱስ ኣቐሚጦም እዮም። እምነትክ ዝብል ዘሎ ወላ ሓደ ኣይኮነን። ኣቐዲሞም ንየሱስ ከም ዝፍውስ፣ የሱስ ዘውፅኦ ቃል ድማ ኮንቶ ከም ዘይሓልፍ ኣቐዲሙ እንታይ ኮይኑ እዩ? በፂሕዎም እዩ። ኣብ ልቦም ግዝኣት ሒዙ እዩ። ስለዚ የሱስ እቱ ክብል ከሎ ዝኾነ ሕሙም እንታይ እዩ ዝሪኦ? ልቦም ብየሱስ ተታሒዙ ኣሎ። ሎማዓንቲ ፈውሲ እያ ይብሉኻ። ሎማዓንቲ ወላ ሓደ ኣብ ሕቶይ መልሲ ክመጽእ እዩ እዞም ዝብሎ። ምኽንያቱ ኣብ ልቦም ድሮ መን ገዚኡ ኣሎ? የሱስ ገዚኡ ኣሎ። That's why እምነትክ ፈዊሳትክ። እምነትካ እንታይ ገይራካ? ፈዊሳትክ። ድሮ ኮኔክሽን ገይሮም እዮም። ንየሱስ ኣቐዲሞም ኣብ ልቦም እንታይ ገይሮም እዮም? ኣስፊሮም እዮም። ግዝኣት ሒዙ እዩ ማለት እዩ። ስለዚ ናይ ፈውሲ ኣገልግሎት ክህብ ከሎ እምነትካ ፈዊሳትካ። ነቲ ጉዕዞ፣ ነቲ ዝኽልክል ማንኛው ዓይነት ኣተሓሳስባ እንታይ ገይርዎ እዩ? ሓሊፉ እዩ ዝፍውስ ማለት እዩ። ስለዚ ኣብ መስቀል ዝተፈጸመ ኩሉ ናትና እዩ። ክሳብ ግዝኣት ልብና ምስኡ ማዕረ ወይ ድማ ኣብ ምቕባልና ነቲ ፈውሲ፣ ነቲ ቃል ኣብ ልብና እንተዘይገዚኡ፣ እንተዘይመሊኹ ግን ናትና ከሎ ጠልጠል እዩ ዝብል ማለት እዩ። ምኽንያቱ ክትኣልዮ ዲኻ ደሊኻ? ማንኛው ነገር እለዮ። ክትኣልዮ እንድሕር ደሊኻ ቃል ኣምላኽ ኣሰላስል፣ ተጓዓዝ። ምስ ተጓዓዝካ እንታይ ዝኸውን? ሰፈር ዝረክብ። እንድሕር ነቲ ቃል ከም ፊደል ጥራይ ሰሚዕካዮ ከይድካ ግን ፊደል እዩ። ክሳብ ሬቨሌሽን ኮይኑ፣ ክሳብ ዝሃንጽ ኣሰላስሎ። ነቲ ምስልሳል ድማ እንታይ ግበሮ? ኣብ ህይወትካ መልክዕ ክሕዝ እዩ። ኢየሱስ ጌታ ነው። ስለዚ ርእስና ዘማእክሉ ኩሎም ብቃል ኣምላኽ ኣስተንትኖ ናይቲ ፈውሲ ወሲድና፣ ንኩሎም ተፈዊስካ ኢኻ ዝብል ቃል፣ ንኩሉ ድኽነትካ ተወሲዱ እዩ ዝብል ቃል፣ ንኹሉ መሰረታዊ ሽግር ኮይኑካ ዘሎ ኣብ ቤትካ ንዕኡ ዝድግፍ ቃል ብምርካብ ነቲ ቃል ኣሰላሲልካ ንርእስኻ ብእኡ ምግዛእ ማለት እዩ። እንድሕር ብእኡ ዘይትገዝእ ኮይንካ ጥራይ ብድምፂ በቃ ብዙሕ ግዜ ተባሂሉለይ እንዲ እንታይ ኮይኑ ዘይፍጸም እሞ ንስኻ ዘይትጓዓዝ ዘለኻ? ንሳ እኮ ሓንቲ ቃል ሜዲቴት ጌርካ እኮ ኣውሪድካ ኣብ ልብኻ ይግዛእኻያ። ነቲ ቃል ኣምላኽ ኣሰላሲልካ፣ ምስልሳል ማለት እኮ ካብቲ ዝነበሮ ፊደል ኣውፂኻ፣ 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 ኣውፂኻ ኣካል ምልባስ ማለት እዩ። ተፈዊስካ ትብል ፈውሲ ኣለዋ። ስለዚ ክሳብ ፈውሲ ትኸውን ናባኻ ተጓዕዛ ማለት እዩ። ደን ፈውሲ ትኸውን። ሙሉእ መዓልቲ ተሰላስሎ ግን ሰብ እዩ። ሙሉእ መዓልቲ ተሰላስሎ ግን ነገር እዩ። ሙሉእ መዓልቲ ተሰላስሎ ግን ሰብ ዝዘረብዎ ዘረባ እዩ። ከመይ ገይሩ እቲ ፈውሲ ኣምላኽ ኣባኻ ክገዝእ? ከመይ ቃል ኣምላኽ ኣባኻ ክንዳቕ ኣይክእልን እዩ። ምክንያቱም ሜዲቴት ትገብሮ ካብ ናይ ቃል ኣምላኽ ናይ ካልእ ወረ ሜዲቴት ትገብሮ ይሓይሽ። እሱ እዩ እቲ ዕላል ሜዲቴት ትገብሮ ክስቶ ከምዚ ተዛሪቡ እንታይ ማለት እዩ? ርእስኻ ፈግ ይብለካ። ወይ ሜዲቴት ጌርካ እቲ ክፉእ መንፈስ ኣባኻ ክሳዕ ዝኣቱ ሜዲቴት ጌርካዮ ማለት እዩ። ኣሰላሲልካዮ ማለት እዩ። ንጽልኢ ተሰላሲልካዮ ብኣካል ኣብ ምሳኻ ኮፍ ዝብል። ዳሕራይ ክርእየካ ከሎ ናይ ጽልኢ መንፈስ ከም ዘሎ ይርእየካ። ናይ ኣምላኽ ሰብ ማለት። ብምንታይ ኣቲኻዮ ነቲ ናይ ጽልኢ መንፈስ? ብሜዲቴሽን። ብምስልሳል። ዘሕረቐካ ሰብ እንድሕር ሃልዩ ሙሉእ መዓልቲ ብኡ ትሓስብ። ክርእየ እንዴ፣ ርእየ እንዴ ክትብል ምስ ወዓልካ ንሱ ልክዕ መን ይሕዞ? ጋኒን ይሕዞ። ነቲ ጋኒን ድማ ኣባኻ እንታይ ይኸውን? ይመጽእ። ምኽንያቱ ብናይ ሕርቃን መንፈስ ኣትዩ ኣባኻ ኣካል ይለብስ። ሓደ ዘለሊ መንፈስ ተመጺ ሽዑ ብሕርቃን ብዙሕ ትሽገር ኢኻ። ይረአ ኣሎ እቲ መንፈስ ይብለካ። ርእስኻ ቀጻሊ እንድሕር ገለ ትንክፍ ተቢላካ ርእሰይ እንዲ ሓሚሙኒ ኢልካ ሙሉእ መዓልቲ ሰዓት ንትሓስብ ተውዒልካ ገጂፋ፣ ገጂፋ፣ ገጂፋ ኣብቲ መንፈሳዊ ዓለም ርእስኻ ኣብዚ ናብዚኣ ትበጽሕ። ኣጋንንቲ ትጽውዕ ማለት እዩ። ስለዚ እቲ ተሰላስሎ ዘለኻ ትዕድም ከም ዘለኻ ንኻልእ መንፈሳዊ ዓለም ወይ ንኽፉእ ወይ ንሰናይ ናይ ምጽዋዕ ብቕዓት ኣለዎ ሜዲቴሽን። ስለዚ ፈውሲ ሎማዓንቲ ክትቅበሉ ኢኹም። ናይ እግዚኣብሔር ፈውሲ ኣካል ክለብስ እዩ በኹም። ኣብ ስራሕኩም ኣካል ክለብስ እዩ። ኣብ ቤትኩም ኣካል ክለብስ እዩ። ስለዚ ነዚ ናይ ብብዙሕ መንገዲ ንኣብነት ኣብ ምስላ እንታይ ይብል? ዘራጊ ከሎ ጽሩማይ ኣይስተይን ይብል። እንታይ ማለት እዩ? ዘራጊ ማለት ጸረቲ ጽሩይ ማይ ማለት እዩ። የሱስ ዝሃበካ ቃል ጽሩይ እዩ፣ ፈውሲ እዩ። ናብቲ ቦትኡ ንኸይበጽሕ ግን ዘራጊ ክህልው ይኽእል እዩ። ዘራጊ ብክፉኣት ሰባት ይመጽእ፣ ብናይ ዲያብሎስ ምኽሪ ይመጽእ፣ ብዝተፈላለየ ጥበብ ይመጽእ፣ ንዓኻ ብምዕንቃፍ ይመጽእ፣ ጎደናኻ ከሰናኽል ይመጽእ ማለት እዩ። ዘራጊ ይበሃል። ሕጂ ዘራጊ ግን ቀዋሚ ድዩ? ምንጪ እኮ ኣይኮነን ዘራጊ፣ ዘራጊ ሃንደበት ዝመጽእ ማለት እዩ። ነዚ ሕጂ ብጸሎትን ብቃልን እንዳሰላሰልካ ኢኻ ቦትኡ ተትሕዞ። ንባዕሉ ሓደ ማይ ክጸሪ እንድሕር ኮይኑ ሪፋይነሪ እዩ ዘድልዮ። ተዘራሪጉ ስለ ዘሎ ዘጻሪ ትካል እዩ ዘድልዮ። ዘጻሪ ትካል ምስ ተጻረየ ካብ ረሳሕ ናበይ ይመጽእ? ናብ ጽሩይ ማይ ይመጽእ። ንሕና ድማ ርስሓት እንድሕር ሃሊና ንፈውስና እንታይ ይገብሮ እዩ? ይዓግቶ እዩ። ነተሓሳስባ ይዝርጎ እዩ። ንጉዕዞና ይኽልክሎ እዩ። ንምንታይ ዘይፍወስ? ሕቶ ንኣምላኽ ኣይኮነን፣ ንርእስኻ እዩ ክኸውን ዘለዎ እቲ ሕቶ። ንምንታይ ሕቶይ ዘይምለስ? ንምንታይ ስጋይ? ንምንታይ ንብሎ ሕቶ እንታይ እዩ? ዘራጊ ከይህሉ፣ ዘይምእዛዝ ከይህሉ፣ ናይ ርእስኻ ጠመተ ከይህሉ፣ ኣምላኽ ዘየኽብሮ ነገር ከይህሉ፣ ርእስኻ ኢኻ ተጽሪ ዘለካ ማለት እዩ። እቲ ጥፉእ ወዲ እኮ ካብ ኣቦኡ ምስ ጠፍአ ዝርግራ እኳ ኣይመልዩ። እቲ ናይ ኣቦኡ ዝነበረ ሕንቃቐ ኣይረኣዮን። ተዘራሪጉ ሽዑ ከይዱ በቃ ዘይብላዕ ክበልዕ ጀሚሩ። ናበይ ወዲቑ? ናብ ዘይምእዛዝ ወዲቑ። ድሕሪኡ ግን ርእሱ ኸጽሪ ምስ ወሰነ ግን እንታይ ኮይኑ? ሓንቲ ውሳነ፣ ኣነ ተጋግየ ኣለኹ ኢሉ ነቦይ ከይደ ይቕረ ክብል እየ። ናብ ልቡ እያ ትብል እታ ቃል። ናብ ልቡ ምስ ተመልሰ እያ ትብል። እቲ ዝገርም ማለት እዩ። ሰብ ናብ ልቡ ስጋዕ ዘይተመልሰ ክቐትለካ ክእል እዩ፣ ክትርሕቕ ኣለካ። ናብ ልቡ ምስ ተመልሰ ሓቂ ተረዲእዎ ሽዑ። ኣብ ስጋ እንተልዩ፣ ኣብ ኣእምሮ እንተልዩ፣ ኣብ ኩነታት እንተልዩ፣ ኣብ ሽግር እንተልዩ፣ ኣፍራዛ የልዕል፣ ገለ የልዕል፣ ገለ የልዕል፣ ንኣምላኽ ኣይሰምዖን እዩ። ኣብ ልቢ እኮ እግዚኣብሔር ይዛረብ ኣሎ፣ ኣይሰምዖን እዩ። ናብ ልቢ ተመሊሱ እኮ እግዚኣብሔር ዝተዛረቦ ድምፂ ብልቡ ነይሩ፣ ግን ኣየስተውዓሎን። ኣብ ደገ ክረኽቦ ደልዩ፣ ኣብ ከባቢ ክረኽቦ ደልዩ፣ ኣብ ምርኡያት ሰባት ክረኽቦ ደልዩ፣ ኣብ ገለገለ ክረኽቦ ደልዩ፣ ኣይረኸቦን። ኣበይ ግን ረኺብዎ? ናብ ልቡ ምስ ተመልሰ። ምክንያቱ እግዚኣብሔር ኣብ ልብኻ ይዛረበካ። ስለዚ ሓደ ሓደ ግዜ ንምንታይ እዩ ፋሕ ብትን ዝብለኒ ዘሎ፣ ወይ ስርሐይ፣ ወይ ሕማም፣ ወይ ካልእ ኣብ ርእሰይ፣ ኣነ እንታይ ኮይነ ኣምላኽ ንዓይ ንበይነይ ዝብል ሓሳባት ኣብ ደቂ ሰባት ይመጽእ እዩ። ግን ንዲያብሎስ ሰፈር ዝሃብናዮ እንተልዩ፣ ኣካይዳና፣ ሓሳብና ኩሉ ሻብ ብኻልእ ተታሒዙ እንተልዩ፣ እሞ ኸዓ ናይ ኣምላኽ ዝኾነ ነገር ክህነጽ ንሓስብ ተሊና፣ ርስሓት ኣትዩ ኣሎ። ነቲ ርስሓት እንታይ ክኸውን ኣለዎ? ናብ ሪፋይነሪ ክኣቲ ኣለዎ። ሪፋይነሪ ኸዓ ምጽራይ እዩ። ሓሳብካ ኣጽርዮ። ንኣምላኽ በይኑ ከግዝእ ዝኽእል ስፍራ ኣዳሉ። ንቃሉ በይኑ ከግዝእ ዝኽእል ስፍራ ኣዳሉ። ምሉእ መዓልቲ ብናይ ካልእ ኣርእስታት ተባሒትካ ትውዕል ተሊኻ፣ እግዚኣብሔር ኣባኻ ስፍራ የብሉን። ብኸመይ እግዚኣብሔር ምግላጽ ናይ እግዚኣብሔር ጥበብ ምኽሪ ኣባኻ ክመጽእ ኣይመጽእን እዩ። ምክንያቱ ተሰላስሎ ትውዕል ካልእ ኣርእስታት እዩ። ቃል ኣምላኽ ኣይኮነን። ነጣኹም ዘለኹም በልዎ፣ መሰረታዊ እምነት በልዎ። ኣብ ቤትካ፣ ኣብ ህይወትካ፣ ኣብ ስራሕካ ክተቐምጥ እንድሕር ደሊኻ፣ ካብ ምስማዕ እዩ። ክትሰምዕ ኣለካ። ነቲ ዝሰማዕኻዮ ኸኣ ኣብ ልብኻ ግዝኣት ክሳዕ ዝረክብ ክተቐምጦ ኣለካ በልዎ። ስለዚ ኣብ ቤትና ርስሓት ዘእቱ ጸልማት ኣሎ። ኣብ ስጋና፣ ኣብ ኣእምሮና ሓደ ሓደ ግዜ ኣየራት ብምቁጽጻር ርስሓት ይመጽእ። ኣብ ከባቢ፣ ኣብ ትሰርሖ ቦታ፣ ኣብ ስድራ ቤትካ ክመጽእ ከሎ ናበይ ክትኣቱ ኣለኻ? ብቃል ኣምላኽ ኣብ ምስልሳል ክትኣቱ ኣለካ። ቃል ዘየሰላስል ናብ ትኽክል ምዕራፍ ክበጽሕ ኣይክእልን እዩ። ቃልካ ተሰላሲልካ ተመሊስካ ናባኻ ኢኻ ትምለስ። ቃል ናይቲ ሰብ ተሰላሲልካ ናብቲ ሰብ ኢኻ ትኸይድ። ቃል ናይ ኣምላኽ ተሰላሲልካ ግን ናበይ ኢኻ ትኸይድ? ናብ ኣምላኽ ኢኻ ትኸይድ። ኣምላኽ እዩ ኣባኻ ዝመጽእ። ግዝኣት እዩ ናባኻ ዝመጽእ። ሓይሊ እዩ ናባኻ ዝመጽእ። ስለዚ በዚ ኢኻ ትቋጻጸሮ ማለት እዩ። መሰረታዊ እምነትካ በዚ እንታይ ክኸውን ኣለዎ? ክንደቕ ክኽእል ኣለዎ። ስለዚ እዚ ኣብ ርእስና ዘተኮሩ፣ ኣብ ሓሳብና ዘተኮሩ፣ ኣብ ጉዳያትና ዘተኮሩ ነጥብታት ብኸምዚ ቀልጢፍና እንታይ ክንገብሮም ኣለና? መስርሕ ከነንውሕ የብልናን። ቀልጢፍና ክንኣልዮ ኣለና። ክንጸሪ ኣለና። ትኹረት እዩ ዘበላሹ ዲያብሎስ። ከይትጓዓዝ እዩ ዝገብር። ንሓደ ነቢይ ትብሎ፣ ናብቲ ካልእ ልዑል እምነት ንኸይድይብ ኣብ መሰረታዊ እምነት የንብሮ። ልዑል እምነት መሰረታዊ እምነት ዝሰዓረ እዩ። ንኻልእ ሕቶታት ክምልስ ዝተዳለወ ማለት እዩ። ምኽንያቱ ብብቕዓት ብኻልእ ደረጃታት ዝሕተቱ፣ ግዜ ዝሓቱ ስለ ዝኾኑ፣ እዚኦም ብቕጽበት ዓይኒ ዝፍጸሙ እዮም። ኣብ መስቀል ዝተፈጸመ ተፈዊስካ ኢልካ ዓመታት ዘጸቢ የብልካን። ከምቲ ግዝኣትካ ሽዑ ትወስድ፣ ትቕበል። ትቕበል። ፈውሲ እስኻ ትሰርሖ ኣይኮነን። ተሰሪሑ ዝመጽእ። እግዚኣብሔር እንታይ ዝገብሮ እዩ? ይፈወስ ተኢሉካ ተወዲኡ። ስለዚ ኣብዚ ፕሮሰስ የለን። ፕሮሰስ ከይህልው ኣብ ምስማዕካ፣ ኣብ ኣእምሮኻ፣ ኣብ ሓሳብካ፣ ምሳኻ ዘሎ ኩሉ ዓይነት ኣካላት ክትፍትሽ ኣለካ። ልብኻ ዘይገዝአ ስለ ዘይገዝኣካ። ፈውሲ ልብኻ ተዘይገዚኡ ኣይገዝኣካን እዩ። ሕጂ ንስኻ ንፈውሲ ንኸይትቕበል ዝኽልክሉኻ ኣርእስታት እንታይ ክትገብር ኣለካ ማለት እዩ? ቀልጢፍካ ከተጽርዮ ኣለካ። እምበር ጎይታ ድሮ ንሱ እንታይ ገይሩካ እዩ? ተፈዊስካ ኢሉካ ኣሎ። ጠልጠል ክብለሉ ዝኽእል ምኽንያት ግን እንታይ እዩ? ንስኻ ብልቢ ተዘይተቐቢልካ እዩ። ድሮ ኣቐዲምካ በቲ ናይ ኣምላኽ ሰብ ሓሊፍካ ወይ በቲ ቃል ኣምላኽ ሓሊፍካ ክርስቶስ ኣባኻ ኩሉ ከም ዝኽእል ምእማን ማለት እዩ። ኣምላኽ ኩሉ ይኽእል እዩ። ስለዚ ኣብ ዘይከኣል ክትሓስብ የብልካን። ዘይከኣል ኣሎ ገለ ዝበሃል ኣርእስታት ክትገድፎ የብልካ፣ ክትገድፎ ኣለካ። ምኽንያቱ ኣምላኽ ይኽእል እዩ፣ እቲ ዝኣምንከ ኩሉ ይኽእል። ስለዚ ንስኻ ኣብቲ ዝከኣል ግዝኣት ኣቲኻ ኢኻ። ናይ ዝከኣል ዓለም ኢኻ ኣቲኻ፣ ኣብቲ ናይ እግዚኣብሔር ዓለም ማለት እዩ። ስለዚ ኣብዚ ቦታ ኮንካ ከመይ ኢሉ ይኸውን ኣይከኣልን እዩ ዝብል ሓሳብ ካበይ ይመጽእ ኣሎ ክትፈልጦ ኣለካ ማለት እዩ። ነዚ ኢኻ ተጽርዮ። ድኽመት ዝዕድም፣ ስዕረት ዝዕድም፣ ዘይምፍራይ ዝዕድም፣ ዘይምቕጻል ዝዕድም፣ ንዝተፈላለየ ዓይነት ኣብ ህይወትካ ናብ ፍረ ዘይከዱ፣ ናብ ምስፋሕ፣ ናብ ዕቤት ንኸይከይድ ዝቃወመካ እንታይ ክትገብሮ ኣለካ ማለት እዩ? ክትኣልዮ ኣለካ። ምክንያቱ ካልኣይ ሽመይ መን እዩ? እቲ ዝኽእል። እግዚኣብሔር እንታይ? እቲ ዝኽእል። እስኪ ኾን በልዎ፣ እግዚኣብሔር እቲ ዝኽእል እዩ በልዎ። ኣይከኣልን ዝበሃል የለን በልዎ። እግዚኣብሔር እቲ ዝኽእል እዩ ስሙ በልዎ። ንሱ ኩሉ ይኽእል በልዎ። እስኪ ንስኻ ኸኣ በልዎ፣ ትኽእል በልዎ። ኣባኻ በልዎ፣ ኣይክእልን እየ ዝበሃል ሓሳብ ናትካ ኣይኮነን፣ ናይ ዝወደቐ ሰብ ወይ ናይ ዲያብሎስ እዩ። እግዚኣብሔር ግን ኢሉ፣ እቲ ዝኣምን ኩሉ ይኽእል ዝብል ጽሑፍ እዩ። ስለዚ ቃል ምምጻእ እያ። ኣነ ካብ ቃል ወጻኢ ተምጽኤ ጥራይ ኢኹም ክትሕዙኒ ዘለኩም። ቃል ኣምላኽ ተምጽኡ። እቲ ዝኣምን እንታይ ይኸውን? ኩሉ ይኽእል። ስለዚ እንታይ እዩ ምኽኣል ኣብዩካ ዘሎ? ምኽኣል እንታይ ኣብዩካ ዘሎ? ክትሓትዋ ኣለኩም ነብሱ። ድሕሪኡ ናብ ምኽኣል ብኸመይ ኢኹም ትኣትዉ? ብምስልሳል ኢኹም ትኣትዉ። ክትክእል ተደሊኻ ነቲ ትኽእል ኢኻ ዝብል ቃል ኣሰላስሎ፣ ኣውርዶ፣ የእትዎ ኣብ ኩሉ ሰላትካ፣ ኣብ ስጋኻ ኣእትዎ፣ ኣብ ስምዒትካ ኣእትዎ፣ ኣብ ኣእምሮኻ ክገዝእ ኣለዎ። ሶሊድ ምስ ኮነ ስራሕካ ትኸይድ ሽዑ። ኣብ ስራሕካ ኸኣ ኣይትኽእልን ኢኻ ዝብል ምስ ሰማዕካ፣ መን ኣሎ ብስራሕ ኢልካ ይኽእል ኢኻ ትብሎ ማለት እዩ። ስለዚ እቲ ናይ ምኽኣል ሜንታሊቲ ዝመጽእ ልቢ ምስ ገዝአ እዩ። ኣብ ልቢ ዘይገዝአ ሜንታሊ ክገዝእ ኣይክእልን። ፈውሲ ኸኣ ከምኡ እዩ። ኣብ ልብኻ ከይገዝአ ብስጋኻ ክገዝእ ኣይክእልን እዩ። ኣብ ልብኻ ከይገዝአ ምቕባልካ ብልብኻ ክሳዕ ዘይኮነ ኣብ ስጋኻ ፈውሲ ክመጽእ ኣይክእልን እዩ። ነቶም ኣብ ኣህዛብ ዘለዉ ስለምንታይ ፓወር ዘድልዮም? ናይ እምነት ግዜ ይበጽሑን። ኣንለስ ክመጹ ከለዉ ከማን የሱስ ከም ዝፍውስ ኣሚኖም እዮም ዝመጹ። ብልቦም ካብ የሱስ ፈውሲ ክቕበሉ እዮም ዝመጹ። ክዕቅብዎ ግን እንታይ የድልዮም? ትምህርቲ የድልዮም። ብብቕዓት ኣብ ኣካሎም ክለብስ ማለት እዩ። የሱስ ጌታ ነው። ስለዚ መሰረታዊ እምነት በሉ እስኪ፣ ብዓቢ ሓይሊ ዘይኮነ ብምርዳእ እዩ በልዎ። ምርዳእ ተሒዝካ ቀልጢፍካ ነቲ ጎይታ ዝበለካ ኣባኻ እንታይ ክትገብሮ ኢኻ? ክትወስዶ ኢኻ ማለት እዩ። ስለዚ እቲ ልዑል እምነት ዝብል እቲ ካልኣይ ክፋል ብጽብብ ዝበለ መንገዲ ክንሪኦ፣ ልዑል ክንብል ከለና እምበኣር ብብዙሕ መንገዲ ሓደ ሰብ ኣብቲ መሰረታዊ እምነት ምልምማድ ኣቐዲሙ እንታይ ዝገበረ እዩ? ዝገዝአ እዩ። ስለዚ እግዚኣብሔር ካብዚ ሓሊፉ ዕብይ ዝበለ ሕልሚ፣ ዕብይ ዝበለ ራእይ፣ ዕብይ ዝበለ ቦታ፣ ዕብይ ዝበለ ስራሕ፣ ዕብይ ዝበለ ትካል፣ ዕብይ ዝበለ ኣገልግሎት ክህልዎ እንድሕር ኮይኑ ልዕል ናብ ዝበለ እምነት ክኣቱ ኣለዎ። ምኽንያቱ ኣብ የሱስ ክርስቶስ ቅድሚ ናብ ልዕል ዝበለ ኣገልግሎት ምእታዉ ኣብ ሉቃስ 2:52 እንታይ ንርኢ? የሱስ ከኣ ኣብ ቅድሚ ኣምላኽን ሰብን ብጥበብን ብቑመትን ብጸጋን ዓበየ ይብል። እግዚኣብሔር ኣቐዲሙ ኣብኡ ዘምጽኦ መደብ ናይ ምድሓን ከይተገለጸ ከሎ ብብዙሕ ሰብ ክቕጥቀጥ፣ ብብዙሕ ሰብ ክግፋዕ፣ ዓለም ክትጸልኦ፣ ምቕባል ክትኣብዮ፣ እዚ ኩሉ ክመጽእ ቅድሚ ምምጽኡ ብጥበብ፣ ብቑመት፣ ብጸጋ እንታይ ኮይኑ? ዓብዩ። ምኽንያቱ ነቲ ዝመጽእ ዘሎ ኣገልግሎት ልዑል እምነት እዩ ዘድልዮ። ንናይ ርእሱ ሕቶ ኣይኮነን መጺኡ። ካብ ናይ ርእሱ ወጻኢ እዩ እቲ ሕቶ። መሰረታዊ እምነት ንናይ ርእስኻ ሕቶ እዩ። ልዑል እምነት ግን ካብ ናይ ርእስኻ ውፅእ ዝበለ ሕቶ እዩ ማለት እዩ። ስለዚ መሰረታዊ እምነት ንርእስኻ እዩ ዝሓትት። ብጥበብ ክትዓቢ፣ ብጸጋ ክትዓቢ፣ ብቁመት ክትዓቢ፣ ነቲ ኣምላኽ ዝበሎ ኩሉ ተስፋታት፣ ኣምላኽ ዝሃቦ መብጻዕታት፣ ኣምላኽ ዝፈጸሞ ኣብ መስቀል ብምልኡ ንዓኻ እንታይ ክትገብሮ ኣለካ? ከተወሃህዶ ኣለካ። ድሕሪኡ ስቴፕ 2 ክትኣቱ ፍቓድ ኣምላኽ እንድሕር ኮይኑ፣ ኣብታ ኣካል ክርስቶስ፣ ኣብቲ መንግስቲ፣ ኣበየናይ ስፍራ ኢኻ ንስኻ? ካብኡ ሓሊፉ ኸ ንስኻ ናብኡ ክትጎዪ እንታይ ዓይነት እምነት የድልየካ? ልዑል እምነት የድልየካ። ምክንያቱ ሕቶኻ ሕጂ ሕቶ ርእስኻ ኣይኮነን። ሰዓል ሓሚመ፣ ገንዘብ ስኢነ፣ ድኽነት ከምዚ ገይሩኒ ኣይኮነን ዘሎ ሕቶኻ። ሕቶኻ እንታይ እዩ?